سلام طعنا هبلينا يصنعات ميديا تعزبتي خمي لخاتكم انا اغزابير يمسكن سلاميه سلام كتكون لي كابل بينا تمنخو دمو عانت دما صبقاخا خاب غزاخا يزبق سلبلا رست حيزه مصيلخو تكاتاتلني عدم كبرت كاب غزاخا يزبقس بغزاخا بيلخا عن قربتخا ني عرفتخا ني حلخوم سناي ነገር ውን ካብ ገዛኻ እዩ ዝብገስ ኣብ ገዛኻ ዘይጸበቅካ ኣብ ደገ ክትጽብቕ ምፍታን ኣምሰሉነት ጥራሕ እዩ ምምስሳል ከዓ ሰብ ምሳል እምበር ሰብ ምዃን ኣይኮነን ልክስ ካብ ገዛኻ እዩ ዝብገስ ዝኾነ ይኹን ነገር በቀረብትኻ ዘይተመስገንካ በወረጃ ማዕዶ ክትመስገን ምፍታን ኣምሰሉነት እዩ ስኒት ምስቶም ትነብሮም ሰባት ብዘየገድስ ኣሕዋትካ ድዮም ይዕርኽትኻ ትምስረት ብኡ ዝተሰረተት ሰረት ከዓ ንብዙሓት ሰባት ክትተርፍን ክትኸስብን ትኽእል ካብቶም ትነብሮም ሰባት ዘይተበገሰት ወይ ዘይተሰረተት ኣምሰሉ ስኒት ግን ተግባር ካነውሕ ኣይትሰጉመካን እያ ዝኾነ ይኹን ትሕዝቶ ቅርጽ ኣካይዳኻ ካብቲ ንስኻ እትብገሰሉ መበገስ እዩ ዝጅምር ካብ ውሽጢ ዘይተበገሰ ነገር ግን መቐጸልታ የብሉን ብውሽጥኻ በትትብገሰ ነገር ዝጅምር መልክዕ ግን ብደግኻን ውሽጥኻን ሓደ ዓይነት ቅርጽ እዩ ዝሕዝ ሓጎስ ወይ ዕጋበት ሕልና እውን ብዚ እዩ ዝጅምር በዚ ዝተመሰረት ሓጎስካ ግና ንግዚኡ በር ቀጻሊ ኣይከውንን እዩ ናይ ሓደ ወዲ ሰብ ቀንዲ ምንጭ ሓጎሱ በቲ ዕለታዊ ዝገብሮ ነገራት እዩ ዕላምኡ ምስ ሰባት ጽቡቕ ርክብ ምስራት እንተደኣ ኮይኑ መሰረት እዚ ከዓ ካብቶም ቀጻሊ መጓዓዝቲ ስኒት ፍቕርን ምንጽብራቕ ይኸውን ሓደ ወዲ ሰብ ብቐዳምነት ኣብ ህይወቱ ከማልኦም ዝኽእል ረቑሒታት ተልዮም ገንዘብ ስራሕ ትምህርቲ ወዘተ ኣይኮነን መጀመርያ ዕጥቅናትካ ዝኾን ፍቕርን ክብርን ትሕትናን ስኒትን ተወፋይነትን ንሕልና ምንባርን እዩ እዚኦም ተልዮም እቶም ኣብ ላዕሊ ዝተጠቕሱ ክትስእኖም ስለ ዘይትኽእል በጀካ እዚኦም ግን ንኽትረኽቦም ኣጣራጣሪ እዩ እንተረኺብካዮም እውን እቲ ቀንዲ መሰረት ደቂ ሰባት ሓጎስ ወይ ሕልናዊ ዕረፍቲ ኣይትረክብን ኢኻ ስለዚ ቅድሚ ኩሉ እቲ ክትገብሮ ዝግበአካ ምግባር እዩ ሓደ ሃገር ከመሓደር ዝኽእል መንግስቲ ካብ ዘይሮ ተወጊሶም ንግስነት ኣይድይብን ብታሕቲ ኣቢሉ ናብቲ ዝለዓለ ዝበጽሕ እዚ ምስ ሰባት ክትገብሮ ትሓስብ ዘለኻ መጀመርያ ምስ ገዛእ ውሽጥኻ ንበሮን ግበሮን ቀረብትኻ ክብር ይዕርኽትኻ ፍቅር ካብ ውሽጥኻ ይትህደም ሕጉስ ህይወት ንኽትነብር ክትገብሮም ዘለካ ካብ ደቂ ሰባት እቶም ዝበዝሑ ትርጉም ህይወት ስለ ዘይርድኦም ንህይወቶም ናብ ዝኸፈአ ኩነታት እንዳመርሑ ይነብሩ ንህይወት ትርጉም ዝህቦ ንነብስኻ ምፍላጥ እዩ ንገዛእ ርእስኻ ዘይትፈልጣ እንተደኣ ኮይንካ ትነብር ምህላውካ ኣጠራጣሪ እዩ ክበሃል ምክንያቱ ንስኻ ንነብስኻ ከም ሓደ ተንቀሳቃሲ ሰብ ዝሰርሖ ሮቦት ኢኻ ጌርካያ ዘለኻ ትርጉም ህይወት ክትፈልጥ ርእስኻ ፈለጥ ንኣብነት ብዙሓት ሰባት ኣምላክ ከም ዘሎ ዝፈልጡ ኣለዉ ይኹን እምበር ካብኣቶም ምስቶም ኣምላኽ ዝነብሩ ኣዝዮም ውሕዳት እዮም ከምኡ ከዓ መንነቶም ዝፈልጡ ሰባት ውሕዳት እዮም ስለዚ ጭንቀት ዘይብሉ ህይወት ክትውንን ድሌት እንተደኣ ሃሊካ ብነብስኻ ምፍቃር ኣብዚ ነብስኻ ፍቅር ማለትና ኣሉታዊ ጎንታትካ ፈሊጥካ ካብቲ ዘስዕበልካ ጉድኣት ክትርሕቕ ምኽኣል ማለት እዩ ኣብ ዓለምና ኩነታት ዝዓብለሎም ሽግራት ብሰንኪ ዘይምቕባሎም ህይወቶም ዝሓልፉ ከምኡ ከዓ ናብ ዘይተደለየ ጭንቀት ሕማም ስነ ኣእምሮን ዝበጽሑ ውሕዳት ኣይኮኑን መድረኽ ህይወት ንዝሰዓበሎም ነገራት ከም ዘለዉ ተቐቢሎም ንምፍዋሱ ኣብ ክንዲ ምስጓም ምስኡ ብወርቃዊ ኣእምሮኦም ክቃለሱ ብሰንኪ ምፍታኖም ይወድቁ ህይወት ዓቐበትን ቁልቁለትን ዝበዝሓ ጎደና ምዃና ክንዝንጋዕ ይግበአናን እዩ ሎሚ ዘሸግረና ዘሎ ነገራት ሓላፍ ምዃኑ ምፍላጥ ኣለና ክንፈልጥ ኣለና ስለለዳመጽኩምኒ ክብረት ይሃበለይ